بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ኣገዳሲ ዝኾነ ብዛዕባ آفات اللسان፣ ጠንቂ ናይ መልሓስ ዝብል ዓብይ ኣርእስቲ እዩ። ኣብ ዝሓለፈ ዝጀመርናዮ፣ እንሻኣላህ ሎሚ እውን ምስ ሓውና ሸኽ ኑር ሕሴን ክንቅጽል ኢና። መጀመርያ ግን ሸኽ ኑር ሕሴን እንቋዕ ደሓን መጻኹም ንብል። وعليكم السلام ورحمة الله وبركاته። እንቋዕ ደሓን ጸናሕኩም ሸኽ ሳልሕ ومشاهدين، وبارك الله فيك، جزاك الله خير. وإياكم። ማሻኣላህ፣ ጠብዓን እዚ ኣርእስቲ ጀሚርናዮ ዘለና፣ እዚ ጠንቂ ናይ መልሓስ ዝብል፣ ሊሳን፣ እታ መልሓስ ኣስለን ኒዕማኣ። ከምኡ ድማኒ እዛ መልሓስ እዚኣ ወይ ሰበብ ናይ ድሕነት ትኸውን ወይ ድማኒ ሰበብ ናይ ሃላክ ናይ ጥፍኣት ትኸውን ማለት እዩ። ወኣክተር እቲ ዝበዝሕ ዘንቢ ናይ ደቂ ሰባት ከኣ ኣየነይቲ እያ ተተባሂሉ ድማኒ ናይ መልሓስ እዩ። እሞ እዚ መልሓስ ማዕረ ክንድዚ እንተ ደኣ ኮይኑ ብዛዕባኡ እንሻኣላህ ሎሚ እውን ነቲ ዝጀመርናዮ ርእስቲ ክንቅጽል። وبارك الله فيك، تفضل. الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን ከምዚ ዝበልካዮ ሸኽ ሳልሕ ብዛዕባ ናይ መልሓስ ጉዳይ፣ ጠብዓን ወዲ ሰብ الرسول صلى الله عليه وسلم እንታይ ኢሎም? ألا في الجسد مضغة، إذا صلحت صلح الجسد. صلح الجسد كله، وإذا فسدت فسد الجسد كله. فسد الجسد كله، ألا وهي القلب. القلب ኢሎም። نعم. ሕጂ እንታይ ማለት እዩ እዚ? እታ ንእሽተ نعم. ዝኾነት፣ نعم. እንታይ مضغة لحم مضغة፣ እወ፣ እወ። ንእሽተይ ከምዛ ሓንቲ ኩላሶ ትኸውን። ትኸውን፣ ክንዲዚኣ ትኸውን ስጋ ኣብ ቀልብን ኣብ ነብስና ኣላ። نعم. ንሳ ኸኣ እሳ እንተ ደኣ ጥዕያ፣ እሳ ደኣ እንተነጺሃ፣ نعم. ኩሉ ኣካላትና እዩ ድነጽህ። نعم. ሓሳባትና ድዩ፣ ኣረኣእያና ድዩ፣ እቲ ንሰምዖ ድዩ፣ ኩሉ ጽቡቕ ነብሎ ነሽርፎ ማለት እዩ ዘረባ። نعم. ወላ ኣካላትና እውን ናብ ሕማቕ ኣይከይድ፣ نعم. ወላ እግርና እውን ናብ ሕማቕ፣ እሳ ተሰሊሓ ማለት እዩ። يا سلام. ላኪን እሳ ተፈሲዳ ኸ፣ እሳ ድሕር ተባላሽያ ኸኣ ኩሉ ይባላሾ። نعم. እቲ ናትና ኣክንዲ ሰናይ ምግባር ሕማቕ ናይ ሸይጣውን ዝኾነ ስራሕ ትሰርሕ ማለት እዩ። نعم. እዚ ألا وهي ኢሎም ረሱል ኣብ መጨረሻ፣ ألا وهي القلب። القلب ኢሎም። ሕጂ እቲ ቀልቢ ሙሂም እዩ። ንጉስ ናይ ተኣሽሙ እዩ፣ ናይ ኣካላትና፣ እሱ ዘካይድ ማለት እዩ። ኣብኡ እዩ ኸኣ እቲ ኢማን። نعم. ألا التقوى ኢሎም ها هنا። نعم. صح? نعم. እቲ ተቕዋ ኣብዚ እዩ ዝርከብ። أيوة. ፍርሃት ናይ ረቢ ኣብ ቀልቢ እዩ ዘሎ ኢሎም صلى الله عليه وسلم። نعم. ሕጂ ምስዚ ኩሉ ከምዚ ኢሉ ከሎ ላኪን ኩሎም ኣካላት፣ نعم. ኩሎም ኣካላት نعم. ኩሉ ግዜ يتعوذون። ዑቕባ ይሓቱ። أيوة. ካብ መን? ካብ መልሓስ። ኩሎም ኣካላትና። نعم. ኢሎም እቲ መልሓስ እስኺ እኮ ኢኺ ቀንዲ። أيوة. وإن استقمت استقمنا. أيوة. وإن اعوججت اعوججنا. اعوججنا. ቀጥ ተኢልኪ ቀጥ ክንብል ኢና። ቀጥ ተኢልኪ እታ ጽቡቕ መገዲ፣ نعم. ትኽ ተኢልኪ ትኽ ክንብል ኢና ኩላትና። نعم. ላኪን ካብቲ ጽቡቕ መገዲ ወጺኺ ናብ ካልእ መገዲ ሕማቕ ትኸይድ፣ ጎቢጥካ ኩላትና ክንጉብጥ ኢና። ሹፍ፣ ኩሎም ተመልሓስ ኣካላትና ብምሉኡ ኣብ መልሓስ ይወድቕ ማለት እዩ። أيوة. حتى ربنا سبحانه وتعالى يا أيها الذين آمنوا اتقوا الله وقولوا قولا سديدا. سديدا يصلح لكم أعمالكم ويغفر لكم ذنوبكم. ሹፍ፣ ሕጂ قولا سديدا። نعم. ያኒ ሰዲድ ማለት ኸላስ ሓደ ሰብ ሙስተቂም ዝኾነ። ሙስተቂም ዝኾነ ዘረባ ናብ ረቢ ዘቕርበካ ትኽ ዝበለ። نعم. እዚ ሕጂ ዳዕዋ ምግባር ንገዛእ ርእሱ ጻውዒት ናብ ኸይር ማለት እዩ። نعم. እዚ ንገዛእ ርእሱ ኣብ ቀልቢ ጠዋሊ يصلح لكم أعمالكم። نعم. ቀልብኻን ኣዕማልካ፣ ኣዕማል ናይ ደገን ናይ ቀልብን እዩ ዘብለልካ፣ أيوة. ዘዕርየልካ። نعم. ስለዚ ናይ መልሓስ ቀሊል ኣይኮነን። أيوة. ኩሉ ግዜ እታ መልሓስ ትዛረቦ ነገር ኣብቲ ቀልብና ተኣሽሙ ይገብር እዩ፣ ተእሲር ይገብር እዩ። أيوة. ጽቡቕ ተኾይኑ ጽቡቕ፣ ሕማቕ ተኾይኑ ሕማቕ። እቲ ዝበለጸ ሕጂ ሎሚ ኸኣ ኢማን ዝውስኽ ንወዲ ሰብ ብመልሓሱ ዳዕዋ ክገብር ከሎ እዩ። أيوة. ጻውዒት ክገብር ከሎ እዩ። ብዛዕባ ናይ ረቢ ዕብየት ክዛረብ ከሎ፣ يا ሰላም። ረቢ ሰማይ ዝኸለቆ ኩሉ ከመይ ኢሉ ኸሊቕዎ እዚ ሰማይ? ረቢ ክኸልቆ ከሎ እዚ ነዚ ሰማይ ሲ ወላ ሓንቲ ካብ ዘይነበረ ኸሊቕዎ፣ ኩሉ እዚ መኽሉቓት ንሪኦ ዘለና። ሓደ ድሕሪኡ ኸዓ እዛ ዓብን ንእሽተን መኽሉቓት ንኽኸልቕ ፈጣሪ ኣይጽግሞን እዩ። ኩን ፈየኩን ኢልዎ ቢኩን ይኸልቕ። እዚ ሕጂ ብዛዕባ ናይ ረቢ ንዕማ ዝሃበካ ሽኩር ክትብል ከለኻ፣ እቲ ብነብስኻ ዘሎ ክንደይ ዓይንናን እዝንን ዓቕልን ዝሃበና፣ ካብ ካልኦት ፍጡራት ዝበለጸ ዝገበረና እንስሳታት ዘይኮንና ገለ ኢልካ፣ እዚ ኩሉ ብዛዕባ ናይ ረቢ ክትዛረብ ከለኻ፣ እዚ ሕጂ ኣብ ቀልብኻ ኢማን እንዳወሰኸ ኸይድ። ያ ሰላም። ሊኣኑ ቀውለን ሰዲዳ። ቀውለን ሰዲዳ እዩ። ኣይዋ። ኩሉ ናይ ረቢ ነገር፣ ናይ ተውሒድ፣ ናይ ሩቡብያ፣ ናይ ኡሉህያ፣ ኣስማእ ወሲፋት፣ ወላ ብዛዕባ ኣስማእ ወሲፋት ክትዛረብ ከለኻ። ሕጂ ጽቡቕ እንደረእየ፣ ዝኾነ ሰብ ሕጂ ብዛዕባኡ ጽቡቕ ተተዛሪብካ፣ ከመይ ዝበሰለ ሰብ ድዩ መሲልካ? እቲ ለጋስ እዩ፣ ከምዚ ይህብ፣ ከምዚ ይገብር፣ ድኻታት ይህብ፣ ጽጉማት፣ እቶም ዘኽታማት ከምዚ ይገብር። ገለ ሕጂ ብዛዕባኡ ሲ ክንደይ ነጊሩካ ሓደ ሰብ። ከይረኣኽዎ እምበር ፈተዮ ትብል። እቲ ኣስማእ ወሲፋት እኮ እዚ እዩ። እቲ ዓጣ ሂብና ዘሎ ረቢ ክንደይ ወሃብ ምዃኑ፣ ክንደይ ለጋስ ምዃኑ፣ ክንደይ ነገር ርሒም ከሪም ምዃኑ፣ ተዋብ ምዃኑ። ቶባ ተኢልካ፣ እስትቕፋር ተጌርካ፣ ናብ ረቢ ተተመሊስካ፣ ክንደይ ነገር ይሕጎስ በቲ ምሽቲ ዝገበርካዮ ንምንታይ ጌርካ ኣይትበሃልን ከማን። ሕጂ ከምዚ ኢልካ ክትዛረብ ከለኻ ብዛዕባ ናይ ረቢ ማህማ ካን ኢማን እንዳወሰኸካ፣ እንዳወሰኸካ፣ እንዳወሰኸካ እዩ ዝኸይድ። ኩሉ ነገር ናብ ረቢ ነገር ትገብሮ፣ ዱዓ ትገብሮ፣ ተስቢሕ፣ ተክቢር ትገብሮ፣ ክንደይ ኣሎ ብመልሓስካ ሕጂ ትብሎ፣ ሸጀራ ፊ ጀና ኢሎም ረሱል ሰለላሁ ዐለይሂ ወሰለም። ሱብሓነላህ። ኣሓበ ልከላም ኢለላህ። ሱብሓነላህ፣ ሱብሓነላህ፣ ሱብሓነላህ ወቢሐምዲህ፣ ኸይሩ ምን ዱንያ ወማ ፊሃ ኢሎም ረሱል ሰለላሁ ዐለይሂ ወሰለም። ሱብሓነላህ ወልሐምዱሊላህ ወላ ኢላሃ ኢለላሁ ኣክበር። ኩንዝ ምን ጀና፣ ላ ሐውለ ወላ ቁወተ ኢላ ቢላህ። ኩለን እዚአን ሕጂ ብመልሓስ እየን። መልሓስ እየን። ሰላት ዓለ ረሱል ሰለላሁ ዐለይሂ ወሰለም ብመልሓስ እዩ። ሕጂ ክንደይ ነገር እስትቕፋር ትብሎ ብመልሓስካ እዩ። ሕጂ ክንደይ ነገር ኣሎ ብመልሓስካ ትኸስቦ ነገር ኣብ ኢማንካ ይኣስር ማለት እዩ። ኢማንካ ወስኸካ፣ ቀጥ የብለካ ንቀልብኻ። እዚ ብምንታይ? ብመልሓስ እዩ ማለት እዩ። ካልኣይ መልሓስካ እንተ ደኣ ናይ ኩፍርን ናይ ሕማቕን ናይ ሽርክን ናይ፣ ነስኣሉላህ ኣልዓፍያ፣ ሕማቕ ትዛረብ ኮይኑ ኸዓ እቲ ቀልብኻ ኩሉ ግዜ እንዳተበላሸወ ኸይድ፣ እንዳጸለመ ኸይድ። ሹፍቲ ክሳብ ክንደይ ናይ መልሓስ ጉዳይ ክኸጠር ምዃኑ ማለት እዩ። ዳሕራይ እንታይ እዩ ኩሉ ግዜ እንታይ እዩ ሱብሓነላህ፣ ሓንሳብ ሓንሳብ ድኾነ ሙብተሊ ዝኾነ ተሪኢኻ፣ ድኾነ ሙብተሊ እንታይ ማለት እዩ? ጎደሎ ኣካል ድዩ? መስኪን ካባኻ ዘለዎ ዕውር ተሪኢኻ ድዩ መሰለን? ክንደይ ነገራት ጸገም ዘለዎ ድዩ፣ ድኻ ድዩ፣ ወይ ሽግር ዘለዎ ተሪኢኻ፣ ምሽ ትስሕቆ፣ ትላገጸሉ፣ እስኻ ይምጻኻዮ ነዚ ነገር እዚ። ረቢ ንዓኻ ኩሉ ኣካላት ምሉእ ገይሩ ተሂቡካ፣ ረቢ ሂቡካ እምበር፣ እስኻ ደምጻኻዮ ዝጠቃዕካዮ ነገር የለን። ንዕኡ ከምኡ ተገበሩ ኸዓ ረቢ ብልዓክስ ክሽፍቐሉ ኣለካ፣ ክትርሕሞ ኣለካ። ከምዚ ከየስተማስል ኢልካ ኸማን ከምዚ ሓደ ዘይጎደሎ ጌርካ ክትቀርቦ ኣለካ። ከምዚ እዩ ዝግባእ። ጠይብ፣ ካልኣይ ከ ካብኡ ዝለዓለ ኸ? ናይ ዲን ንዕማ ምሽ ዝለዓለ ንዕማ ኢልና? ዝለዓለ ንዕማ ኢልና። ጠይብ፣ ሓደ ሰብ ከኣ እንተ ደኣ ኣብ ጌጋ ርኢኻዮ፣ ወይ ከኣ መሰለን ሓደ ንበሎ ዓልም እዩ፣ ተጋግዩ። እዚ ኩሉ ኣሽሓት ጽቡቕ ነይሩ። ኣብ ሓንቲ ተጋግዩ ኢልካ ብኣ ክተኽፍኦ ሑኽ ተልካ እንታይ ይጠቕምኻ? እንታይ ጥቕሚ ኣለካ እዚኣ? ሓደ። ካልኣይ ከማን ዝኾነ ወላ ሓውኻ ተተጋግዩ እንታይ ኢሎምና? ኣድቢና እንታይ እዩ? መን ሰተራ ሙስሊመን ሰተረሁላህ። ሳሕ? ሓደ ሰብ ጌጋ ርኢኻሉ፣ ኸላስ ንበይኑ ብላ ኣቢልካ እዚኣ ከይትግበርን እያ፣ ከምዚኣ ትገብር ኢልካ ትምዕዶ። ምሽ ተካፍኦ፣ ምሽ ተውርየሉ፣ ምሽ ኩሉ ሰብ ክፈልጥ ምእንታን ክፍዳሕ ኣለዎ እዚስ። ሰብ እንተፈዲሕካ ረቢ ክፍድሓካ እዩ። ሰብ ተሰቲርካ ድማ። ረቢ ሰቲርካ ከማ ልክዕ ከምታ ተኣሽማ እያ። ሕጂ እዚ ኩሉ ብምንታይ ዝመጸ እዩ? ብመልሓስ ዝመጸ እዩ። ሓቂ፣ ሓቂ። ሓዲስ ነቢ ሰለላሁ ዐለይሂ ወሰለም፣ ለይሰ ልሙእሚን ብጣዓን ወለ ለዓን ወለ ልፋሕሽ ወለ ልበዚእ ኢሎም። ያዕኒ ሲ ናይ ሙእሚን ሲፋ ኣይኮነትን እታ ሕማቕ ዘረባ። ኢላ ናይ ኣህል ኩሉ ግዜ ሕጂ ወላ ረሱል ሰለላሁ ዐለይሂ ወሰለም ክዛረቡ ከለኹ ሑስነል ኹሉቕ እንታይ ማለት እዩ ኢሎም። ኩሉ ግዜ ጢበል ከላም፣ ጠለቀል ወጅህ፣ ወበዝል ማዕሩፍ። ያዕኒ መልሓስ ጽቡቕ፣ ፍሽኽ ምባል፣ ድከኣለካ ጽቡቕ ስራሕ ክትሰርሕ። እዚ እዩ እቲ ኣሽሙ፣ እዚ እዩ እቲ ሑስነል ኹሉቕ ዝበሃል። ላኪን ንስኻ እንተ ደኣ ኩሉ ግዜ እንዳዘለፍካ ትኸይድ ትኾንካ ሰብ፣ ሕማቕ እንዳተዛረብካ ትኸይድ ኮንካ፣ እዚ ወላሂ ሱብሓነላህ፣ ብልዓክስ ኣብቲ ኣሽሙ እዩ ዘውድቐካ። ኣወለን ሓደ ሰብ ወላ ረቢ ወላ ትዘኩ ኣንፉሰኩም ኢልና። ሓደ ጥራይ ንነብስኻ ክትንእድ ኢልካ ንሰብ ክተካፍእ፣ ሓንሳብ እኮ እቲ ምክፋእ ንሰብ እኮ ንዓኻ ክተብል ኢልካ ኢኻ። ንዓኻ ሓፍ ክተብል ኢልካ ኢኻ። ኣነ ከምኡ ኣይኮንኩን፣ ኣነ ነፍዕ፣ ኣነ ካብኡ ንላዕሊ ዕልሚ ኣለኒ፣ ኣነ ካብኡ ንላዕሊ ሃፍቲ ኣለኒ ክትብል እዩ እኮ እዚ ኩሉ። ላላ፣ ከምኡ ኣወል ኣይበሃልን እዩ። ንሓውኻ እንዳንቀስካ፣ إن المسلم المسلم لا يشتمه ولا يظلمه ولا يخذله ولا يحقره ولا ኩሉ እዚታት ኣሎ። ስብሓንላህ። ዝኾነ ነገር ኣብ ነብስኻ ሲ ተኣሽሙ ክህልወካ የብሉን። ከምዚ ንዕቀት ክህብለካ። እንታይ እዩ እቲ ክብር እንታይ እዩ? ክብር ኢሎም ረሱል ሰለላሁ ዐለይሂ ወሰለም። ክብር بطر الحق وغمط الناس። غمط الناس። احتقار ማለት እዩ። احتقار ወይ ሓደ ሰብ ኣትሒሶ ኢልካ ኣትሒትካ ካባኻ ንዕቀት ክህልወካ፣ ብሓቂ ተመጺካ ከማን ክላ ክንደይ ንፈልጥ እንዲና ካባኹም ንላዕሊ ኢልካ ደይ ትቕበሎ ክትኾንካ። እዚ እዩ ንገዛእ ርእሱ። እዚ ሕጂ ኩሉ ብመልሓስ ዝመጽእ ነገራት እዩ። نسأل الله العافية። ስለዚ መልሓስ ኣብ ኩሉ እዩ ዝኣቱ፣ ሰብ ክጥንቀቕ ኣለዎ። እዛ آفة اللسان መራ ሙሲባ፣ ሙሲባ ኣብ ኣዱንያን ኣብ ኣኼራን እዩ። ረቢ ኣደብ ይሃበና። ኣሚን። ጠብዓን ሓዲስ ነቢ ሰለላሁ ዐለይሂ ወሰለም፣ ሓደ ነይሩ ممن كان قبلكم ኣብ እስቲቃማ ኣብ ሰላሕ ነይሩ ሲ፣ እቲ ሓደ ድማ ማዕስያ ነይሩ። ነዚ ሕጂ ኩላ ግዜ ቶባ ደይ ትብል፣ ከምዘይ ትብል፣ ኩላ ግዜ ብሎ ነይሩ። ሓንቲ መዓልቲ اتركني وشأني ኢልዎ። እንታይ ኢልዎ? والله لن يغفر الله لك። ወላህ ረቢ ንዓኻ ዘይቕፍረልካ ምስ በለ፣ من ذا الذي يتألى علي? መን እዩ ደኣ ብሽመይ ገይሩ ሚሒሉስ ኣይቕፍርን እዩ ዝብል ደሎ? غفرت له وأحبطت عملك ኢሉ። ሕጂ ርኢኻ፣ እዚ ኩሉ እዚ ኣብ ሰላሕ ነይሩ፣ أحبطت عملك ተባሂሉ ደሎ ስርሑ ተባላሸወ ብሰንኪ መልሓስ እያ ትኸውን ደላ ማለት እዩ። እዚኣ ሰሓባ ክፍስርዋ ከለዉ፣ ሓታ ኣቡ ሁረይራ፣ خسر الدنيا والآخرة። كلمة። كلمة واحدة። ኣዱንያን ኣኼራን ከሲሩ። ብሰንኪ። لأنه እዚ ሲ፣ ያኒ፣ ይምዕዶ ነይሩ ሽወያ። والله لن يغفر الله لك، والله لن يدخلك الجنة، والله يدخلك النار ኢሉ ክምሕል ከሎ፣ من الذي يتألى? መን ኣሎ? እንታይ ደሚኑ እዩ ናቱ? ሓደ ሰብ ሲ ናይ ነብሱ ድደምኖ ነገር የለን። ኻቲምኡ ከመይ ከም ትኸውን ድፈልጥ የለን። ስለዚ እታ ድፈለጣ ሒኹ ኢሉ ክገብር፣ ረቢ ክቕበሎ፣ ረቢ ክሰትሮ፣ ረቢ ክዓፍዮ፣ ረቢ ያኒ ሑስነል ኻቲማ ክህቦ፣ እዚ ጥራት ጥራይ ሌል ወነሃር ከብል ኣለዎ እምበር፣ ናይ ሰብ እስኻ ሙሓስብ ኣይኮንካ፣ መዛኒ ኣይኮንካ፣ እዚ ከምዚ፣ እዚኦም ከምዚኦም ገለ ትብል ኣይኮንካ፣ ንኸምኡ ኣይኮናን ተኸሊቕና። ኣበደን። ኣበደን። ነዓም፣ ዝኾነ ዘይጋገ ሰብ የለን። ረሱል ሰለላሁ ዐለይሂ ወሰለም፣ كل ابن آدم خطاء وخير الخطائين التوابون። ሓታ ሰሓባ ጠብዓን ወላ ድሕሪ ረሱል ሰለላሁ ዐለይሂ ወሰለም ሲ ማዕሱም የለን። ንፈልጥ እንዲና እዚ። ወላ ኣቡበከር ነይርዎም ጌጋ ዶ? ነይርዎም፣ ነይርዎም። ሓታ ባዕሎም ከምኡ ይብሉ ነይሮም። በጃኹም ንዑ ሹራ ንግበር። ሕጂ እኮ ዋሕይ የለን። ኣነ ክጋገ ክእል። ማዕሱም ዝነበረ ረሱል ሰለላሁ ዐለይሂ ወሰለም እዩ። ወላ ሰይድና ዑመር ከምኡ ብልዎ፣ ሰይድና ኣቡበከር፣ ኩሎም እቶም ሰሓባ እቶም ዓበይቲ ከምኡ ብሉ ነይሮም። ጌጋ ዘይብሉ የለን ሰብ። ላኪን እንታይ እዩ? ኣርእዩኒ እቲ ናተይ ጌጋ፣ መዓዱኒ፣ ወስያ ሃቡኒ፣ اتقوا الله በሉኒ ድሕር ገለ ርኢኹምለይ። ከምዚኦም ዝብሉ ነበሩ። ሕጂ ነቲ ሓውኻ ድሕር ተጋግዩ ብሸፈቃ ብራሕማ ዱዓ ትገብረሉ፣ ትእርሞ፣ ነሲሓ ትህቦ፣ እንተ ደኣ ዓለም ኮይኑ ተኽብሮ፣ ቀስ ኢልካ ተብሎታ፣ እዚኣሲ ከምዚኣ ነይራ፣ ከምዚኣ ኢልካ ተብጽሓሉ። እንተ ደኣ ካባኻ ኣቕል ኮይኑ፣ መስኪን ኮይኑ፣ ዕልሚ ዘይብሉ ኸኣ፣ ምሽ እስኻ እንዳበልካ እንዳሃደድካ፣ ንስኹም ከምዚ ኢኹም እንዳበልካ ኣይኮነን ዘሕለፍካሉ ነገር የለን። ወላሂ፣ ላኪን ብእስሉብ ጠይብ ከምዚኣ ተገበርካ ትሓይሽ። ኣብ ቁርኣን እኮ ከምዚኣ ዘላ፣ ኣብ ሱና ከምዛ ዘላ። መብዛሕትኡ ሰብ ድሕር ጽቡቕ ጌርካ መጺኻዮ ዘይቕበላ የለን። ላኪን ድሕር ትነፋፋሓሉ ወላ ትህድዶ እንዳሃደድካ ድሕር መጺኻ መን ኣሎ ክቕበለካ? ወላ ብጅዳል ተኾነ፣ وجادلهم بالتي هي أحسن። ቀስ ኢልካ ብኣደብ ጌርካ ኩሉ፣ ሓታ ኣህለል ኪታብ ኢኹም ተባሂልና። እንታይ ትብል እታ ኣያ? بالحكمة والموعظة الحسنة وجادلهم بالتي هي أحسن። እዚ ሕጂ ወላ غير مسلمين ከማን ክትዛረብ ከለኻ፣ ጥራይ ሓታ ናቶም ሕማቕ ኣይተብል፣ ሕማቕ ዘረባ ኣይትድርቢ፣ ኣይተናእሶም፣ እቲ እምነት ናቶም ኣይተናእሶም ኢኻ። ወላ ኣይትጸርፈሎም ኢኻ፣ እቲ ናቶም ዝኣምንዎ ነገር ኢልካ፣ ናትኩም ከምዚ ኢላ። ድሕሪ ንስኻ ጸሪፍካ፣ ንስኻ እውን ረቢ ክተጽርፍ ኢኻ። እዚ ኸጠር እዩ። ስለዚ ኩሉ ግዜ እንታይ ክትብል ኣለካ? ንኩሉ ሰብ እሕትራም ክህልወካ ኣለዎ፣ ኣደብ ክህልወካ ኣለዎ። ሕጂ እቲ ኣደብ ሲ ኣብ ኩሉ እዩ። እታ መልሓስና እታ ቀንዲ ኣደብ ዘድልያ እንታይ እያ? ምሓዝ ዘድልያ እንታይ እያ? ሓደ ሰብ መብዛሕትኡ እንተ ደኣ መልሓሱ ክሕዝ ክኢሉ፣ እታ ስጅን ደድልያ ይብሉ ነይሮም። እታ ቤት ማእሰርቲ ደድልያሲ ኣብ ኣካላትና መልሓስ እያ ይብሉ ነይሮም። ድሕር ንሳ ክኢሉ ሓደ ሰብ ክኣስራ ድሕር ክኢሉ ዳርጋ ተዓዊቱ እዩ። ሓታ ረሱል ሰለላሁ ዐለይሂ ወሰለም እንታይ ኢሎም? መን ደሚነ ሊ በይነ ልሕየይ ወበይነ ፈኽዘይ ደመንቱ ለሁ ጀና። ኣይዋ። ነዚአን ጥራሕ ተወሓሱለይ፣ ኣነ ድማ ጀና ክወሓሰልኩም። ጀና ይደምነልኩም ያ ሰላም። ኢሎም ረሱል ሰለላሁ ዐለይሂ ወሰለም። እዚአን ከኣ እንታይ እንዳ መልሓስ እያ ማለት እዩ። ኣብ መንጎ እታ ልሕየ ትርከብ። ስለዚ ናይ መልሓስ እዚ ኢልካ ኣይውዳእን እዩ። እቲ ኹጡራ ናቱ ኩሉ ግዜ ኣብ ጽቡቕ ደኣ፣ ለኣኑ ዙ ሓደይን ይበሃል። ዙ ሓደይን እንታይ ማለት እዩ? ብክልተ ነገር ዝጥቀም ማለት እዩ። ንስኻ ንኸይር ተጠቂምካዮ፣ ሕጂ መሰለን ካራ ኣላ፣ እዛ ካራ እዚኣ ንጽቡቕ ትጥቀመላ፣ ንስጋ ምምታር ድዩ፣ ንሽጉርቲ ድዩ፣ ንክትጥቀመላ፣ ንምግብኻ ትገብረላ፣ ክንደይ ነገር ኣላ፣ ትጥቀመላ ወይ ትሰርሓላ፣ ገመድ ክትቆርጽ ዲኻ፣ ወለ ምሂም፣ ክትሓርድ ድዩ፣ በጊዕ ድዩ፣ ገለ መለ እዚ። ላኪን በርዶ ድሕር ኣብ ሕማቕ ኣውዒልካያ፣ ሰብ ምቕታል ኣቢልካያ፣ እንታይ ኮይና ኣላ እዚኣ ሕጂ? ኣብ ዘይጉባእ ኣብ ዘይጉባእ ከይዳ ኣላ። መልሓስ ከኣ ከምኡ እዩ። ረቢ ስብሓነሁ ወተዓላ ንዕማ ሂቡና ካብቶም እንስሳታት፣ እንስሳታት ሕጂ ካብ ደቂ ሰብ ዝፈልዮም ብዙሕ ነገር ኣሎ። ሳሕ? ምን ድምኖም ናይ ምግላጽ ክእለት። ዓጅመዋት ተባሂሎም። ዓጅመዋት ይበሃሉ። መልሓስ የብሎምን፣ መግለጺ የብሎምን። ካልኣይ ሓንጎል የብሎምን፣ ኣይማምዩን እዮም። ከምቲ ሰብ ዝመሃሮ ዝምዕብሎ ዝሰርሖን ኣይኮነን። ስለዚ እዛ መልሓስ እዚኣ ረቢ ስብሓነሁ ወተዓላ ንምንታይ ሂቡና ኣሎ? ጽቡቕ ክንገልጸላ፣ ክንገላለጽ፣ ክንረዳዳእ። ሓታ ብዙሕ ዓይነት፣ ሓታ ዓቢ ሙዕጅዛ እዩ። ዓቢ ሙዕጅዛ እንታይ ማለት? ተኣምራት ናይ ጎይታ እዩ። እዛ መልሓስ እዚኣ። ድሕር ርኢኻ ወላ ሓንቲ ድሕር ርኢኻ መልሓስ መልሓስ እያ። ኣስለን ረቢ ስብሓነሁ ወተዓላ ናይ ሰብ ከም ትዛረብ ገይርዋ እምበር ካብ መልሓስና ዝዓቢ መልሓስ እኮ ኣሎ። ናይ ጠለ በጊዕ ድዩ፣ ናይ ብዕራይ ድዩ፣ ናይ ክንደይ ኣሎ እንስሳታት ክንዲ ምንታይ ይኸውን እቲ መልሓሶም። ላኪን ረቢ ደለየልና ንሳ ክትዛረብ። ካብ መልሓስ ኣይኮነን ትዛረብ ዘረባ። ክንደይ ኣለዎ መልሓስ ክዛረቡ ዘይክእሉ ኣለዉ። እዚ ንዕማ እዩ። ላኪን ረቢ እዩ ዝፈትሓልካ እቲ ዘረባ ንገዛእ እሱ ናይ ረቢ እዩ ስብሓነ። ካብ መልሓስ ኣይኮነን ረቢ እዩ ሂብዋ ክትዛረብ እዚኣ። ስለዚ እዚ ንዕማ ሂብካ ዘሎ እንታይ ንክትገብረሉ እዩ? ሓታ ረቢ ስብሓነሁ ወተዓላ እዚ ዓቢ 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 ተኣምራት ዝኾነ ኣብ ዓለምሲ ክንደይ ዓይነት ቋንቋታት ኣሎ። ክንደይ ዓይነት በብዓይነቱ። ኩላ ድማ በዛ ሓንቲ ስጋ። እቲ ሓንቲ ስጋ። ያ ኣዩሃ ናሱ፣ እንታይ፣ ኢና ኸለቅናኩም ሚን ዘከሪን ወኡንሳ ወጀዓልናኩም ሽዑበን ወቀባኢለ ሊተዓረፉ ኢና ኣክረመኩም ዒንደላሂ ኣትቃኩም። ክንደይ ሉቓታት፣ ክንደይ ላህጃታት፣ ክንደይ ኣሎ። ክንደይ በብዓይነቱ። እዚ ሕጂ ንዓና ዒብራ እዩ። ረቢ ስብሓነሁ ወተዓላ እዚ ከምዚ ዓይነት ቋንቋ ገይሩ፣ ንበይንና ቋንቋ ቀባኢል ገይሩ፣ ሕብርታት በብዓይነቱ ገይሩ፣ ቀይሕ ገይሩ፣ ጻዕዳ ገይሩ፣ ማእከላይ ገይሩ፣ ኸደራይ ገይሩ፣ በብዓይነቱ ገይሩና፣ ጸሊም። ስብሓንላህ፣ እዚ ኩሉ ሕጂ እንታይ እዩ? ረቢ ስብሓነሁ ወተዓላ ድሌቱ ዝኸልቕ እዩ። ላኪን ናይ ወዲ ሰብ ሚዛ፣ እታ መልሓስ መግለጺ ናይ ጽቡቕ ክኸውን ኣለዎ። ክትምህር ተኾንካ፣ ጽቡቕ ክትምህር፣ ንጽቡቕ ክትመርሕ፣ ንጽቡቕ ክትዛረብ፣ ከምቲ ዝበልናዮ ማለት እዩ። ኢንሻኣላህ ረቢ ይሰብተና እቲ ናይ መልሓስ ጉዳይ። ሓንቲ ካብቲ ዘረባኻ ዝበልካያ፣ ክንዲ ተን ዓቐን፣ ክንዲ ተን ደድልያኻ ጥራሕ ምዝራብ፣ ከም ዝበልካዮ፣ ሓሙሽተ ቃላት እንድሕር ደድልያኻ ኮይነን፣ ሓሙሽተ እየን ኢልካ እንድሕር ደኣ ወዲእካ፣ ኣይትጋገይን ኢኻ እኮ። ኩላ ግዜ እኮ ሰብ ካብታ ተድልዮ ንላዕሊ ዓቐን ምስ ከደ እኮ እዩ ኣብ ጌጋታት ዝወድቕ ማለት እዩ። ጠብዓን መልሓስ ብዙሕ ግዜ ስለ ዝጋገይ ንሰባት እውን ከምዚኣ ዝበላ፣ ከምዚኣ ዝበላ እንተ ደኣ ኢልካ ክትቋጻጸሮም እንተ ደኣ ኮይንካ፣ መን ተተበዐ ዓውረተ ኣኺሂ ተተበዐ ኣላሁ ዓውረተሁ። ሰብ ክዛረብ፣ ክዛረብ፣ ክዛረብ እንከሎ፣ ወላ ኣብ ኸይር ኢሉ ኸማን ብዙሕ እንዳተዛረበ ከሎ ትዕንቀፍ እያ መልሓስ። ሕጂ ንሕና እውን ኣብ ዘየድሊ ነቲ ምቁጽጻር ገለ እውን ክንበጽሕ የብልናን ማለት እዩ። ሊኣኑ ሙሓስብ ረቡና ዓዘ ወጀል እዩ። ሓደ ሰበብ ካብቲ ንጀና ንኸይኣትዉ ዝገብሮም ምኽንያት ሓደ እንታይ እዩ? ብሰንኪ መልሓስ ሕሜታ እዩ። ላ የድኹሉ ልጀና ቀታት ኢሎም ምሽ ነቢ ዓለይሂ ሰላቱ ወሰላም። ሕጂ መን እያ ኸልኪላ ደላ? እዛ መልሓስ እያ። ስለዚ መልሓስ ኩሉ ኣኪባ እያ ዘላ ማለት እዩ። ነዓም፣ ስብሓንላህ፣ እዚ ከም ዝበልካዮ፣ ያኒ ኩላ ሓደ ሰብ መልሓስ ጌጋ ጀሚሩ፣ ሓታ ብተግባር እውን እንታይ ሽሙ፣ ሕጂ ንምንታይ ኢሎምኻ? ዝኾነ ወላ ደቂ ሰብ እኮ መጀመርያ ሓታ ምቕታል ድባጻጽሑ ብንእሽተይ ነገር እያ ኢሎምኻ፣ ብመልሓስ እያ። ይጻራርፉ፣ ይጻራርፉ፣ ዳሕራይ እንዳዓበየት ትኸይድ፣ እንዳዓበየት ትኸይድ፣ ዳሕራይ ኣብ ምቕታል ትበጽሕ። ወላ ሃገራት እውን ክዋግኡ ከለዉ መጀመርያ ብምንታይ እዮም ዝጀምሩ? መልሓስ። መልሓስ እዮም። ገለ እቲኦም እዚኦም ዛረቡ፣ እዚኦም ዘይከውን ነገር። ሕጂ እታ ሓንቲ ዓዲ ድሕር ነታ ዓዲ ክትሃርማ ደልያ ዝኾነ ምኽንያት እያ ተምጽእ። ኣይዋ። ዘረባ እዩ ዝጅመር መጀመርያ። ናም። ድሕሪ ዘረባ፣ ድሕሪ ናይ ብሓቂ ክንደይ ሰብ ትሃልክ ማለት እዩ። እዋ። እዚ ኩሉ እዚ ኣብ ዓለም ሕጂ ዝግበር፣ ወላ ኢሎምኻ ቀዳማይ ውግእ ዓለም ድዩ ካልኣይ ውግእ ዓለም ድዩ ገለ፣ መጀመርያ ብምንታይ እዩ ተጀሚሩ? ንእሽተ ነገር መልሓስ እዩ። ናም። እዚኦም ከምቲ ኢሎሞም፣ እቲኦም ከምቲ ኢሎሞም፣ ኻላስ ከምኡ እዩ። እቲ ውግእ ኻላስ ተጀሚሩ፣ ክንደይ መላይን ሞይቱ ማለት እዩ። ናም። ስለዚ ነስኣል ኣላህ ልዓፍያ፣ ናይ መልሓስ ነገር ቀሊል ኣይኮነን፣ ዓቢ ነገር እዩ። ሓደ ሰብ ጥራይ ኣብ ጽቡቕ ከውዕሎ እዩ ዝግባእ። ናም። ብሕልፊ ኸኣ ሓደ ሰብ ከምቲ ረብና፣ ንሕና ረቢ ስብሓነሁ ወተዓላ ዝበለና ከም ኣስላማይ መጠን፣ እንተ ደኣ ኣስላማይ ክትብል ኮንካ ኢሎም ረሱል ሰለላሁ ዐለይሂ ወሰለም፣ ናም። መን ሰሊማ ናም፣ ሚን ሊሳኒሂ ወየዲሂ። ናም። ኣይዋ፣ እታ መልሓስካ ሰሊም ክትከውን ኣለዋ። ያ ሰላም። ሰላም፣ ሰላም፣ ሰላም ክትከውን ኣለዋ። ጽቡቕ ክትዛረብ ኣለዋ። ሓታ እታ ሰላም ናይ እዚኣ ከማን እቲ ቀልብኻ ንጹህ እዩ ዝገብሮ። ናም። እታ ኣስለን እታ መልሓስ ኣብቲ ቀልቢ ደላቶ እያ ተውጽእ። ኣይዋ። ኣብቲ ናቱ ቀልቢ ደላቶ፣ ትርጁማን ናቱ እያ። ትርጁማን እያ። ኣይዋ። ሕጂ ሓደ ሰብ እንተ ደኣ ቀልቡ እንተ ደኣ መራ ጽልኣት ሱቕ ኢሉ ዘይከውን ጽልኢ ተበሉኻ ሓዊ ጓህሪ ዝኾነ ሓሰዳ ዝመልኦ ገለ ኮይኑ፣ ኻላስ ዳሕራይ ወማ ትኽፊ ሱዱርሁም ኣክበር ኢሉና ጎይታ። ናም። እንዳበለ እዩ ዝመጽእ ሽዑ፣ ኣብ ውሽጡ ደሎ ኣብ ውሽጡ ደሎ እንዳወጸ፣ እንዳወጸ። ኻላስ እሱ እኮ እዩ ካብ ዓቕሊ ጽበት፣ ካብ ምሒር ሓሰድ፣ ንምንታይ እዚ ከምዚ ኮይኑ ኢሉ ሽዑ ናብ ምንታይ ይጅመር? ከኽፍእ። ኣይዋ። ድሕር ሃፍታም ኮይኑ፣ ድሕር ምሁር ኮይኑ፣ ድሕር ኣብ ህይወቱ ዕዉት ኮይኑ ገለ መለ። ሕጂ እዚ እቲ ዝቐንእ ዘሎ ብሕልፊ ምስኡ ዝወዳደር ዝነበረ ሰብ እንታይ ይመጽእ? ኣብቲ ልቡ ዘሎ እዩ ዘውጽኦ። እዚ ሓሳዊ ሰሪቑ እኮ እዩ ምጽእዎ። እዚ እኮ ከምዚ ሓሰውቲ፣ ስድርኡ እኮ ከምዚኦም፣ እዚኦም እኮ ከምዚኦም ነይሮም። ገለ መለ ዘይከውን ነገር፣ ላ፣ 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 ኣስለን ኣብዚ ዓዲ ኣይኮኑን። ንሳቶም ባርያ እዮም ነይሮም። ኣሜን። ወላ፣ እዚ ሕጂ እታ ደገ ዝነበረት ኩሉ ተውጽኦ። ኣይዋ። ኩሉ ተውጽኦ። ወላ ሙናፊቂን ሕጂ እንታይ እዮም ነይሮም፣ ነይሮም ይፍድሑ ነይሮም። ናም። ምስ ረሱል ይሰግዱ ወማ ገለ ትኽፊ መለ። ሱዱርሁም ኣክበር። ኣክበር ኮይኑ። እወ። ድሕሪ ክንደይ ኣኪድ ኣብ ገለ ገለ ንረሱል ክኸፍዎ ናም። ይመጹ። ይርከቡ ማለት እዩ። ክንደይ ነገር ይገብሩ ነይሮም። ፊትና በይነል ሙሃጅሪን ወልኣንሳር ናም። ይፍትኑ ነይሮም። ናም። ምስ ጸላኢ ይማኸሩ ነይሮም። ስለዚ ድሕሪ ርኢኻዮም ኣብ መጨረሻ እቲ ካብ ምሒር ተኣሽሙ እኮ እዩ። እቲ ቀልቦም ነበረ በጨቕ ይብል እዩ። ናም። ሓደ ሰብ ሕጂ ወላ ሓንሳብ ሓንሳብ ንምንታይ እዚ ሕማቕ ዝዛረብ ዘሎ? እንታይ ሰበብ ኢልካ ድሕር ኣጽንዕ ኣቢልካ ድሕሪት ተመሊስካ ሓንቲ ሙበርር የብሉን፣ ሓንቲ ምኽኒት የብሉን። ኣይዋ። ላኪን ሓሰደን ሚን ዒንዲ ኣንፉሲሂም ኢልና ረቢ። ናም፣ ናም። ሓሰደን ሚን ዒንዲ ኣንፉሲሂም። ናም። ነዚ ሰብ እዚ፣ ነዚ ስቕ ኢሎም ንሓደ ሰብ ይኹን፣ ንቤተሰብ ይኹን፣ ንስድራ ቤት ይኹን፣ ንሓደ ሕብረተሰብ ይኹን፣ ኣብ ሃገር ከም ሃገር ይኹን፣ ኣልሙሂም፣ ንገለ ዓይነት ስቕ ኢልካ ካብ ምሒር ኣብ ቀልቢ ዘሎ፣ ከምቲ ረቢ ጽልኣትን ሓሰድን ሕቕድን ስቕ ኢልካ ዝኸውን ዘይከውን ዘይተባሃል ዘይገበረ፣ ዝገበሮን ዘይገበሮን ሽዑ ሰልሞ። ሱብሓነላህ። እዚ ነስኣል ኣላህ ልዓፍያ ብሕልፊ ናም። ከምዚ ረቢ ስብሓነሁ ወተዓላ ዝበለና ካብቲ ዝኸፍኤ ዘንቢ ሰብዓ ሙቢቃት ናም። ሓንቲ ንጽህቲ ዝኾነት ጓል ኣንስተይቲ። ናም። ናም፣ ንጽህቲ፣ ጽፍፍቲ፣ ጽፍፍቲ፣ ጽርይቲ፣ ጽርይቲ፣ ናም። ሙእሚና፣ ሙስሊማ። ናም። እሳን ጸዋማን ሰላቲን ዝኾነ። ናም። ሕጂ ሓሰድ እኮ እዩ። እዋ። ምምክን ክትምርዓዋ ደሊኻ ነርካ ካልእ ተመሪዓ ትኸውን። ምምክን ከማን ስድራ ኣብዮምኻ ክኾኑ። ምምክን ኣልሙሂም ቀኒእካላ ትኸውን። ናም። ወላሂ ብሕማቕ ብኣ ክትዛረብ ከለኻ ካብዚ ዝኸፍእ ካብቲ ሸውዓተ ሙቢቃት፣ ሙቢቃት ዝበሃል። ሙህሊካት ማለት እዩ። ሙህሊካት ማለት እዩ። ናም፣ ናም፣ ሹፍ፣ ሕጂ እቲ መልሓሲ ኣብ ምንታይ ዝኣቱ? ሰላም ካብቲ ዓበየ ዘንቢ፣ ዝዓበየ ዘንቢ ከማን። ፍዕለን። ሓታ የሚን ኣልቃሙስ ከማን። ናም፣ ናም። ናም፣ ነስኣል ኣላህ ካብቲ ልዓፍያ። ከባኢር ዙኑብ፣ ነስኣሉ ላህ ሰላመተ ወልዓፍያ። ዓብዪ ኣርእስቲ፣ ኣገዳሲ ዝኾነ ኣርእስቲ እዩ ነይሩ። ወረቢ ስብሓነሁ ወተዓላ ድማ ካብቶም ሰሚዖም ዝጥቀሙ ክገብረና ንልምኖ። ክቡራት ኣሕዋተይን ኣሓተይን፣ ናይ ሎም መዓልቲ ትሕዝቶና ኣብዚ ወዲእና። ኢንሻኣላህ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ። ወሰለ ላሁ ወሰለመ ዓላ ነቢይና ሙሐመድ። ወሰላሙ ዓለይኩም ወራሕመቱላሂ ወበረካቱህ። ሰላም።